ኣብ ታሪክ ኢትዮጵያ ንመፈለምቲ እዋን ካብ እምነት ክርስትና ቀፂሉ እምነት እስልምና ኣብ መበል ሻሻይ ክፍለ ዘመን ናብ ሃገርና ኢትዮጵያ ከም ዝተተኣታተወ ይዝረብ። ኣብ ዘመነ ንግስና ኣክሱም ዝነበሩ መራሕቲ ኣክሱማውያን ተቐቢሎም ከም ዘተኣናገድዎም ይሕበር። እምነት እስልምና ካብ እምነት ክርስትና ቀፂሉ ብርክት ዝበሉ ሰዓብቲ ዘለዎ እዩ። ኣብ ታሪክ ኢትዮጵያ እውን ልዑል ተራ ዘለዎን ዝተፃወተን እምነት እዩ። ኣብ ሰሜናዊ ክፋል ሃገርና ካብ መስጊድ አልነጃሺ ቀፂሎም ብዙሓት ታሪኻውያንን ጥንታውያንን መሳጊድ ከም ዘለዎ ይፍለጥ። ካብዚኣቶም እቲ ሓደ ካብ ዋና ከተማ ሰሜናዊት ኮኸብ ከተማ መቐለ ብ60 ኪሎ ሜትር ርሕቐት ኣብ ወረዳ ሰሓርቲ ከተማ ግጀት ዝርከብ ታሪኻውን ጥንታዊን መስጊድ ሼክ መሐመድ ዛሂድ እዩ። መስጊድ ሼክ መሐመድ ዛሂድ ኣብ 1928 ዓ.ም ከም ዝተመስረተ ይግለጽ። ሕዚ ዘለናሉ ቦታ ኣብ ትግራይ ክልል ዞባ ደቡብ ምብራቕ ወረዳ ሰሓርቲ ከተማ ግጀት መስጊድ ሼክ መሐመድ ዛሂድ ወይ ኣቦ ዛሂድ እዩ። እዚኦም መጻጽኡ ክንርኢ ተለና ጎይታና ሼክ መሐመድ ዛሂድ ካብ ተንቤን ብ1928 ዓመተ ምህረት ናብ ግጀት ከም ዝመጽኡ ብታሪክ ዝንገር። ስለዚ እሶም መጽኦም ቀጥታ ተላዓረፍሉ እዚ ቦታ እዚ እዩ። ዓሪፎም ያው መስጊድ ኣይነበረ ክፍቲ ቦታ እዩ ነይሩ። ኣብዚ መጽኦም ምስ ዓረፉ ድሓር ተሰርሐ ተውዚ ንርኢ ኣለና መሳጅድ ማለት እዩ። ስለዚ መጻጽኡ ካብ ተንቤን ኮይኑ ሼክ መሐመድ ዛሂድ ነወርሉ ቦታ ብጣዕሚ ብዙሕ ቦታ ይልበሃል። ኣብ ኢትዮጵያ ዳርጋ መብዛሕትኡ ክፋል ኢትዮጵያ ለይወጽሕሉ ቦታ የለን። ኣብ ብዙሕ ቦታታት እውን ደሪሕ ኣለዎ። ስለዚ መጻወታ ታሪካዊ መጻጽኡ እዚ ይመስል ማለት እዩ። መስጊድ እዚ ኣብ ማሰራርትኡ ብ28 ጥልያን ትመጽእ ተላ ጎይታና ሼክ መሐመድ ዛሂድ ቅድሚ ኣላብዚኣ እዮም ኣትዮም። ኣብዚኣ ተኣቱ ተለዉ ግን ብድሕሪኡ ኣብይ መስጊድ ኣፍቲኡ ተሰሪሕ ነይሩ። እሶም ተኣቱ ተለዉ ብድሕሪኡ እሶም ካርና ምስ ሰብ ህንድተ ይድንበሩ እዩ። ሽዑል ነበሩ ካዶም እቶም ዓበይቲ ወለድና እቲ መስጊድ እሱ እናሃለ እዛ መስጊድ እዚኣ ተሰሪሓቶም ልኦም ማለት እዩ። ዕቑባ ሰው ኢሎም ልወይኖም ስለ ዝቕመጡ ይነገሩ ማለት እየ። ኣብ መሰረትኡ ብ28 ዓመተ ምህረት እዚ ተመስሪቱ ጎይታና ሼክ መሐመድ ዛሂድ ኣመጻጽኦም ወለድና እዮም ካብ ተንቤን ኸይዶም እዮም ኣምጽኦሞም ኣብዚ መስጊድ እዚ ላጽልሑና ዓበይቲ ሼክ መሐመድ ዛሂድ ኣቦዋ ዛሂድ ማለት እዩ። እዚኣ መጀመርያ ተሰሪሐ እዛ መስጊድ እዚኣ ትርእዋ ዘለኹም እቲኣ ድማ ናዮም ዓቐዲት እያ ልቤና ዝኒኣ ታፍቲኣ ዘላ። እዚ ደሞ ድሓር መስጊድ ዝተሰርሐ እዩ። ዓለም ወዲን ዝሰርሐ ማለት እዩ እዚ መስጊድ እዚ። ካብኡ እዚ ግን ኣብዚ ትነብር ከለና ግን ጽቡቕ ደዓ ጽቡቕ ሰጊድና ንወፅእ ኩሉ ጀሚዓ ወይስ ድማ ዓመት ድማ እንዮ 21 መዓልቲ ሕዳር ዓመቶም ኣሎ ተሓጓስ ይሕረድ ይብል ኩሉ ካብ መቐለ ይኹን ካብ ሽረ ይኹን ካብ ኣዲስ ኣበባ ይኹን ይመጽዎ እዮም ናብዚ መስጊድ እዚ። ኣብዚ መጽኦም ደዓ ይገብሩ እዮም። ምክንያቱ ብናዮም ደዓ ድሞ ኣንሕና ንሓድር ኣንሕና እውን ናዮም ኣሚንና ንቕመጥ ሃመይ ኣብዚ ዘለዉ ድማ እቶም ክርስቲያን እውን ይኣምኑሉ እዮም። ሃመይ ተልኩምኒ ይፈልጥዎም እዮም። ኣስላማይ ክርስቲያናይ ማዕረ ኢና እዚኣ። ህይወት ታሪክ ሼክ መሐመድ ዛሂድ ተዘርዚሩን ተተንቲኑን ዘይውዳእ ከም ዝኾነ ብኣካል ተረኺብና ዘዘራረብናዮም ኣቦታት ሃይማኖት እቲ መስጊድ ከምዚ ዝስዕብ ይጸርሑ። ህይወት ታሪኮም ብዙሕ እዩ። ምክንያቱ ኣብይ ዓዲ እውን ተፈላጥነት ኣለዎም። ኣብዚ እውን ተፈላጥነት ኣለዎም። ኣብ መቐለ እውን ተፈላጥነት ኣለዎም። ኣብ ሙሉእ ኢትዮጵያ ተፈላጥነት ኣለዎም። ህይወት ታሪኮም ዘርዚርካ ይውዳእን። ምክንያቱም ዓበይቲ ዝነበሩ ዝሓለፉ እዮም ዝፈልጥዎ እምበር ህይወት ታሪኮም ብዙሕ እዩ። ምክንያቱ እንደዚ ኢልካ ክትዕቅኖ ሰይትኽእልን ህይወት ታሪኮም ሃመይ ብሓቅነት ይጽልቱ ሓቅነት ንህዝቢ ይቕበሉ ካብኡ ደዓ ይገብሩሉ ህዝቢ ተቐባልነት ኣለዎም ምስ ረቢ ማለት እዩ። ክመጽእ ተለዉ እቲ ሕብረተሰብ ብደንቢ ተቐቢልዎም። ምክንያቱ ሼክ መሐመድ ዛሂድ ክንርኢ ተለና ኣላህ ስብሓነ ወተዓላ ላሆም ካብና ረቢ ስጦታ እኒኦ إن أولياء الله لا يخفى عليهم ولا هم يحزنون. الله سبحانه وتعالى القرآن تيقول ربي الفوت يوم سبات فرح له يقولهم حزن البهل يقولهم وهو توم كبر بس للخنا مالتي. سلازي الصوم دجنا متعمل أمنور أو دعاء
بطبي بطنقلا بخالي يأمني نيرم بدعايو الله سبحانه وتعالى يلمنو للمونم እንደገና ይፈጽመለም ነይር ማለት ነው ስለዚህ ለአላህ Subhanahu Wa Ta'ala ሙቀረብ የም ነይር በቀረባ ስለዚህ ህብረተሰቡን አብዚ መጽሐፍ መሐመድ ዛሂድ ዱዓ ብምጋር ሐጂ ይወጽ ነይር ለዘለይ ነገር ይፈጽመል ነይሩ ስለዚህ ሙስሊም ማህበረሰብ ናግጀት ጥራህት የሆነ በጠቅላላ ተቀባልነት ረኺዮም ከብርክት ዘለ ቦታታት ኢትዮጵያ ይሆን ካወጻይ መጽኢል ዝይረሉ ሁነታት ይለሎ ስለዚህ ተቀባልነቱ ነዚህ ይመስል ማለት ቅድሚ ሕዚ ወረዳ ሰሓርቲ ሳምረ እናተባሃለ ዝጽዋዕ ዝነበረ ኣብዚ ሕዚ እዋን ከዓ ወረዳ ሰሓርቲ ተባሂሉ ዝተሰየመ እንትኾን ኣብቲ ወረዳ ዝርከቡ ሰዓብቲ እምነት ክርስትናን እስልምናን ካብ ጥንቲ እዋን ጀሚሮም ብፍቕርን ብሰላምን ሓቢሮም እናነብሩ ከም ዝቦፁን ሕዚ እውን ብሰላምን ብፍቕርን እናነብሩ ምዃኖም ኣቦታት ሃይማኖት እስልምና ይዛረቡ እዮም ዛዕዲ ሰላም እዩ ምንም ጸገም እዚ ባህል የብልናይ ምክንያቱ ሰላም ኩሉ ይልደልያ حنا وين دليا سلامي دليا خساناي دليا سلام كل دليا بإمنة سلمنا كاولدنا كاو آدم حيدو كله بقى بوتال خلخ لنا اللي مساجد السرح مساجد بملو معناتي كذا كريستيان يكون مسلم يكون حبيرنا اين نقمت النجار معناتي او زي سلامي خساناي زبال يبلنا معرينا مرعانا حدا حزننا حدا سلازخونه او زي دمو مسجدنا زي يخبروا يوم كريستيان احنا ون تنايتهم نخرينا زي انفلالين مغنياتهم عبيتون هم يلوم حليفهم احنا ون حاولنا مساجد دقين ذو كريستيان يكون ذو مسلمين يكون الخلخ لنا سبي الله حادئنا مرعانا بحاده حاذنا بحادئنا بقى السرط على الله ينفلاله ويتناش محمد زاهد ونت متتلو كليتا وادي قالوا ودقه كليتا مريم سطوت يولنا يروم يوم بحالو بدحريد وشت ذي تصريحني كاميران ذاولي لبلغ شاوشت قريطم مصيوم لصرحوا يحبرتنا همزي ينير لطنحنا كابسر بوانانت عاوي موديلنا كون لخلو ياو ابز كبابزي شيخ محمد زاهد يوم في الله فتنا مكال تفلالهم هيمانتات له أفتفل على هيمانة إننا النور اللي بحر بوتاي أو حدا بوتاي نبر مرو حزنو دستو أو حدا يلحلفو لازم دقنا عويته مكروه لهونا حدا لو زي ببعمته الجبر زيارة يكون ببعلته الجبر زيارة بس حتى المسلو مسلم هون كريستياني المس سلازي الصوم دقنا لوها من رسوتها صلال كوني خيل مجارجا كوني خيل منصاف كوني خيل شمعة كوني خيل توهاوت له إيه لما تي مريم سطوات يلو نبر زينا وعلو سوشيال فاليو بتعمل عليه السوم سطوتا كيوت له أبيت كريستيان سبيشالي مريم زال بهال بيت كريستيان نور قشاوش تندقنا أوام قريصهم أولي التفل عليه مسجد كسرحت له مزيم بأكل التساتف في الخناتات له سلازي زي مرأيا ناي مكال مرأيا ناي حدنت إلنا إنا تمثاليت إلنا إنا نوصدهم شيخ محمد زاهد وين دقنا أبو زاهد مالتي لازم أفتناي محاورة سونا تسسر أم تأثر أم تنخر حدنت أم تنخر بتعمي مرأيا إلنا إنا كنوصدهم زيون تمثال اللي ولده تنحز ولده تقصالي كقصله مخنياته بحرينا النبر أو زين دقنا تخايل خاتخاوير من وار بتعم والثاني حتى الله سبحانه وتعالى من إلى القرآن لكم دينكم ولي دين لخونا يخون نوع الأمنة الله بأمنة تخاوير كخد الله ماتي حدا أمنة أو خالي أمنة أركا كأتي ولي حدا أمنة نخالي أمنة كالناس كم قشي ولي كدفري ولي سلازي قرآننا وني ولنا أي ساتهم وانتم نارب سواتون جتاوش محمد زاهدون الصيام اللي مهرنا مالتي تمكال تحد الناس أنا خروزي بالتعمي صبوا مراياهم السون لا غزل إلى الكهذب في الله يوجد أنا بلاي مجنان مالتي أو هيمانة مكال نا عالم موديل تبنا يا مجنان يخوني مالتي إذا كم تاي مزيت خاني كافتم ناي قدم النور ولدنا مشايخات علماءات أولياتات كاوم تورثة ورثي لنا نوصل شيخ محمد زاهد بهوت أب زنبر الأوان
أبتي كبابي موديل أبا هايمانت كم زنورو متحبابري ركب هزبي وردا سحارتي ممهر جمال ياسين كم زيزي صعب يبرهر هو توريزم هم الفلت بعالم درجة تي سورس اوف ايكونومي منجنا ايكونومي خوين لقلقللو بخالي بحالا عندنا سموكلس اندستري لا تبال الصواع ጭስ አልባ ኢንዱስትሪ ላ ተባለ ጽዋዩ ለዚ ካወጻ بالمص በዛሕ ተዓዲ ሸርፎ ወጻይ ፎሪን ካረንሲ መርካብ ዲዩ ናይ ሕብረተሰብ ኢኮኖሚ ምቕያር ኤክስቼንጂንግ ካልቸር ሕብረተሰብ ባህላ ምቅያር ናይ ሕብረተሰብ ርክብ አመጥንኻር እዚ ላዕለ እጃም አለው ቱሪዝም መምህር ጀማል አስዕቦም ከምዚኦም ዝበሉ መስሕባት ናይ ቱሪዝም ዝኾኑ ጸጋታትና በአግባቡ ክናፋልጦምን ክንጥቀመሎምን ከም ዝግባእ ይሕብር እዮም እዞም ዘለውና ጸጋታት ድማ ሸርፊ ወጻይ ኣብ ምርካብ ዕዝዝ ግደ ከም ዘለዎም ይገልጹ ሃም ወረዳና ክርዲ ከለና እስካብ ኸዚ ኣብ ናይ መሳጅድ ይኹን ኣብ ናይ ዝተፈላለዩ ገዳማት ዝተፈላለዩ ታሪካዊ ቦታታት ከም መስሕብ ቱሪዝም ኮይኖም ንከገልግሉ ስራሕቲ እስካብ ኸዚ ብዙሕ ይኾን ብጣዕሚ ትሑቲ ወይ ድማ የለን ማለት መካሊ ካብ ሕዝል ድሓር ብጣዕሚ ነመስግነኩም ቴሌቪዥን ኢትዮጵያ ነዚ ቱሪዝም ንምልዓል ንምንቅቃሕ ታሳብ ብምግባር ላብዚ ብምጻኹም ሕዝውን ላመስገንኹ ንቐጻሊ ግን ክስርሑሉ ይግባእ ማለት ኣብ ወረዳ ሰሓርቲ ዝርከቡ ብርክ ዝበሉ መባጽሕ ቱሪዝም ክሳብ ሕዚ ክንድቲ ዝድለ ምንቅቃሕን ምንቅስቃስን ከም ዘይተገበረ መምህር ጀማል ያሲን የብራህርሁ ቶት እንደልየሉ ዝመስጊድ እዚ ተፈሊጡ በአዲስ አበባ ዘሎ ወጻኢ ዘሎ ዝመስጊድ እዚ ተፈሊጡስ ክኸደልና ኢና እንደሊ ምክንያቱ ጥሙር ሓይሊ ጥሙራት ስለዝኾና ስናማይ ክስታናይ ማዕረ ስለዝኾና ዝመስጊድ እዚና ድማ አሕመድ ነጋሽ ሓደኒና እንደገና ድማ ልክ حمዚ ከዚ ማርያምን አክሱምን ተናኽብራ ኢና ኣብዚ ኮይና ማለት ኢና ማዕረይና በስሩ ልዩነት የብልናን ማለት እዩ ዝመስጊድ እዚ እውን ክፋለጠልና ኢና እንደሊ ንሕናውን ንሲና ተጽዊትና እውን ኣብ ሰላም ግዜ ድሕር ኮይና همዚ ኢና እንደሊ ምክንያቱ ወጻኢ ዘለውን ሓገዝ ያለው ይመስለኩም መካባቢያኒኦ እንትናትኒኦ ያለው ስለዚህ ያለና ሓገዝ ግን ካብ ልከ ሓለፈ ያለና ኣብቲ ከባቢ መስሕባት ቱሪዝም በአግባቡ ንኸይስራሕሉ ዕንቅፋት ካብ ዝኾኑ ነገራት መሰረተ ልምዓት መንገዲ እቲ ሓደ ከም ዝኾነ ኣቦታት ሃይማኖት ይገልጽዎ እዮም መስጊድ እዚ ሓደ ዓበይቲ ጠገማት እኒአና እዩ እዚ ምክንያቱ ጥርጋ የለይ ጥርጋ እንድሕር ለየለ እኒኦ ክበሃል ይከኣል ናይ ጥርጋ ሽግር ስለለሎ እዚ ክትብል መጻኢ ብዙሕ ነይሩ ግን በገይሩ ይምጻእ በግረ ክመጽእ ጥርጋ ናይ ጥርጋ ጸገም ከቢድ እዩ ዝዓዲ ማለት እዩ እዚ ሓደ ጸገም እኒአና ለውዚ መስጊድ እዚ ታይታይ ያለው ማለት መስለ አጋሽ ብዙሕ ኣቱ እዩ መህረስ የብሉን ብዙ ገዛ ክስራሕ ነይርዎ ታይ ግን ሕጽረት ኣለዎ ብዙያት ገዛ ድሕት ሰሪሕ ብትንየ ገዛውቲ ድሕት ሰሪሕ ላጋሽ ከአዲስ አበባ ይመጹ ካብ ጎንደር ይመጹ ካብ ሽረ ይመጹ ካብ ተንቤን ይመጹ ለውዚ ይመጹ ዓመት ምክንያቱ መሰረታ ተሃልዩ ማለት ሓገዝ ተረኺብናስ ገዛውቲ የለና ብዓለም እዚ መስጊድ ፍሉጥ ብዓለም ይፍሉጥ እዩ ምክንያቱ ጎይታና ሸህ መሐመድ ዛሂድ ኣብ ኩሉ ፍሉጥ እዮም ግን ታ መእሰሪታ መምጽ የለይ ክመጽእ ልኽእል ሰብ መምጽ ይሽግር ለሉ እምበር ጎይታና ሸህ መሐመድ ዛሂድ ኣብ ኩሉ ፍሉጥ እዮም ኣብዚ መስጊድ ደሪሖም ምዃኖም ድማ ይፍለጥ እዩ እዚ ክመጽእ ልኽእል ሰብ ግን ጸገማት ይሽግር ለዎ ማለት እዩ ዓብይ ጸገም ናይ ከባቢና ናይ መንገዲ ጸገም ኣሎ እምበር መቐለ ግጀት 60 ኪሎ ሜትር ናይ ሓደ ሰዓት መንገዲ ብዙሓት በጻሕቲ ዓዲ ክመጹ ምኽኣል ነይሮም ነገር ግን ናይ መንገዲ ዓብይ ጸገም ኣሎ ስለዚ ፈረስት ኤንድ ፎርሞስት ናይ መጀመርያት ናይ መንገዲ ጸገም ክቅረፍ ብደረጃ እንደገና ሃማኽም ለሉ ሚድያታት እውን መጽኦም ዝኸባቢ ከፋልጡ ኢና ጻውዒትና ንገብር ማለት እዩ ኣብ መወዳእታ ኣብ ወረዳ ሰሓርትን ካልኦት ካብታት ትግራይ ዘለዉ መሰረተ ልምዓት መንገዲ መንግስቲ ፌደራልን ግዝያዊ ምምሕዳር ክልል ትግራይን ብምዃን ንክፈትሕሎም ጻውዒቶም ኣቕሪቦም ስለ ዝተኸታተልኩምና ነመስግን ሰሰናይ ንዓኹም ሰላም